ገርግስ፣ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። ገርግስ ቁርሱ ቆሪሱ ካፖትን ሳእንን ምስ ቀየረ፣ ኣብ ቅርዓት እታ ህንጻ ብዙሕ ኣይጸንሐን። እቲ ዝሓዞ ኣሜሪካዊ ድሮ ብቴሌፎን ናብ ፖሊስ ኣመልኪቱ ስለ ዝነበረ፣ መካይን ፖሊስ እናወጨጫ እየን ኣብ ኣፍ ደገ እቲ ህንጻ ጠበሽ ዝበላ። ገርግስ ነቲ ናይ ሽዑ ባህጉ ዝኾለፈ ፍጻመ ዘኪሩ፣ "ኣይንስማዓዮ፣ እንታይ እሞ ክትብሎ ኢኻ? መካይን ፖሊስ ተተመራሪሐን ዋው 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 ዝብል ድምጺ እናስምዓ መጺአን።" ካብታ መኪና ክልተ ኣባላት ፖሊስ ወሪዶም ናባይ ገጾም ይመጹ። ብኽልቲኦም ተማእኪለ ኸኣ ናብዛ እንዳ ፖሊሰይ። ነዚ እሞ እንታይ ክትብሎ ኢኻ? ብሕርቃን ብጓሂ ኣብዚ ሕማመይ እየ በጺሐ። ካብታ መጀመርታ ጸው ኢለ ዝወጻእኩላ ዓደይ ምስ ረሓቕኩ፣ ኣብ ዓዲ ጓና ምቕማጥ ምቕማጡ፣ ኣብ ዝሓሸ ክነብረሉ ዝኽእል ሰሪሐ እውን ነታ ቁኒን እናሸጠትን ኣብ እንዳ ሰብ እናሰርሐትን ዘዕበየትኒ ኣደይ ክሕግዛ ዝብል ሓሳብ ኣብ ልበይ ነይሩ እዩ። ግን ስለምንታይ ኣብ ኢትዮጵያ ወይ ኣብ ሱዳን ወይ እውን ኣብ ሶማል ኮፍ ዘይበልካ ምስ በልክዎ፣ ሓጺር መልሲ እዩ ምስናይ ሰሓቑ ኣልጊቡለይ። እንታይ መለስ ኣለዎ? ዘይካብ ኢድ ናብ ኣፍ እዩ እቲ ናብራ። እንዳ ፍርኖ በሎ ኣብ ትካል ባናና ክሰርሕ እንከለኹ፣ ዋላ ዋላ መመሊስካ ቀጽል፣ ካልእ በዚ ኤውሮጳ ወይ ኣሜሪካ ገጽካ ፈትን፣ ባሕሪ ስገር እምበር ካልእ ሓሳብ ኣይመጸለይን። ብነብሰይ ከኣ እታ ዝበልኩዋ ወይ ዝሓሰብኩዋ ከይገበርኩ ኣይሰክንን እየ። ተረዲኡካ? በለኒ ዕትብ ኢሉ። ምዕራፍ 10፣ ቡልሺት ኣሜሪካንስ። ገርግስ ዝያዳ ተበራቢሩ እዩ ዛንትኡ ቀጺሉለይ። እወ፣ ኣብቲ እንዳ ፖሊስ ምስ ኣተኹ ኣየርኢኻ መርመራ ምርምር ኣቢሎምኒ። ስመይ፣ ካበይ ዓዲ ከም ዝመጻእኩ ኩሉ ሓቲቶምኒ። እናንጸርጸርኩ ድማ መሊሰሎም። ኢሉ ፍሽኽ በለ እሞ፣ ዝያዳ እተን ዘጋጠምኦ ሕቶታት ንሓንቲ ዘከረ። ኣብ መወዳእታ እንታይ ሓቲቶምኒ መስለካ? እታ ዝመጻእካላ መርከብ እንታይ እዩ ስማ? ኣነ ኸኣ እንድዕላ ኢለ ኣቕቢጸዮም። ህልኽ እንድዩ ሒዙኒ። ንሳቶም እውን ከለፋልፉኒ እምበር ስማ ዝጠፍኦም ኣይመስለንን። መሊሶም ከኣ፣ "እቲ ዓርክኻ ከበይ ኣሎ?" ይብሉኒ። "እዋእ፣ እንድዒ ባዕልኹም ድለይዎ" እብሎም ቅጭ መጺኡኒ። ሽዑ እቲ ፖሊስ ስልኪ ደዊሉ ስም ናይታ መርከብ እናጠቐሰ ነቲ ካፒቴን ከቕርበሉ ሓተተ። ኣቕሪቦምሉ ድማ። "እንታይ ኢሎም ደኣ ተዘራሪቦም?" ሓተትክዎም። "እዋእ፣ ጽናሕ እባ፣ ንሱ እኮ እየ ክነግረካ። ስማዕ፣ እቲ ሓደ ረኺብናዮ ኣለና፣ እቲ ካልኣይ ግን ኣምሊጡ እዩ። ስኢንናዮ ቀቢጽናዮ ኢና" ክብሎ እሰምዕ ኣለኹ። በቃ ኣይጸንሐን። እቲ ካፕቴን ምስቲ ኣብ ኢሚግሬሽን ዝመዝገበና ሰብኣይ ተተሓሒዞም መጺኦም። ሽዑ ንሽዑ ሓደ ካብኣቶም ኣብ ሓደ መንደቕ ኣጸጊዑ ሰኣለኒ። ስኢሉ ስኢሉ ናብቶም ፖሊስ ይመልሰኒ። እቶም ፖሊስ ድማ ኣብ መወዳእታ፣ "በሉ ውሰድዎ ተረከቡና" ኢሎም ኣፋንዮምና። ሓውኻ ጸርጸር እናበልኩ ወጺኤ። ንሳቶም ግን ሓንሳእ ይስሕቑ፣ ሓንሳእ ይህድዱ፣ ግደፎ እባ። ክስሕቕ እንከሎ፣ እቲ ናይቲ እዋን እቲ መንእሰይ ገርግስን ተግባራቱን ዝተቐጀሎ እዩ ዝመስል። "ኣንታ ሽዑ እኮ" ድማ ይብል። ገርግስ ከምታ ዝመጽኣ ብኽልተ ኣባላት ፖሊስ ተማእኪሉ ናብ ሓንቲ መኪና ተሳፈረ እሞ ናብታ መርከብ ተመልሰ። ሽዑ እቲ ካፕቴን ኣብታ መርከብ ምስ ደየብና ናባይ ቅርብ ኢሉ በቲ ብሕርቃን ደም ዝመሰለ ኣዒንቱ እናፍጠጠ ሃዲዱኒ። እንታይ እናበለ? ብዙሕ እዩ። ብሰንኪ እቲ ዓርክኻ ተኽለ ማለቱ እዩ፣ ኣሽሓት ዶላራት እየ ተቐጺዐ። ንስኻ እውን ብዙሕ ግዜ ኣብ ሽግር ተእትወኒ ኣለኻ። ግን ስለምንታይ ብሰላም ናብቲ ዝመጻእካዮ ጅቡቲ ዘይትምለስ? ስለምንታይ? በል ክትፈልጥ፣ ካብዛ ሰዓት እዚኣ ጀሚርካ ካብታ ክፍልኻ ኣይክትወጽእን ኢኻ። ሰሚዕካ ኣለኻ? ክሳብ ጅቡቲ ምውጻእ የለን። ኢሉ ኣብ ቅድሚ እቶም ዝከታተሉኒ ዋርድያን ዶክተርን እናነደረ ተዛሪቡኒ። ፈጨው ኢሉ ከይዱ ሽዑ። ገርግስ ብመሰረት ትእዛዝ እቲ ካፕቴን ኣብታ ዘይተጋደፈቶ ክፍሊ እዩ ንበይኑ ተዓጽዩ። ቁርሱ፣ ምስሑን ድራሩን ናብቲ ዘለዎ ክፍሊ እናምጽኡሉ ድማ፣ ክሳብታ ኣብ ወደብ ኒውዮርክ ንልዕሊ ሰሙን ዝጸንሐት መርከብ ሳማሪንዳ ኣንፈታ ናብ ሸነኽ መትረብ ፓናማ ኣቕኒዓ ናብ ካልእ ወደብ እትብገስ ተሓይሩ ቀነየ። ገርግስ ኣንፈት ጉዕዞ እታ መርከብ ኣቐዲሙ ተገንዚቦ ነይሩ እዩ። ነተን ዘራፍ ናብ ካሊፎርንያ ከተብጽሐን እያ ክብሉ ሰሚዑ ስለ ዝነበረ። እሞ በቃ፣ ኣብታ ክፍሊ ተዓጺኻ ማለት ድዩ? በልክዎ። ንኸበራብሮ። ኤፐ፣ ዕድል እዩ። ሽዑን ይገርመካ እዩ፣ ዋላ ተስፋ ኣይቆረጽኩን። ኣብ ካሊፎርንያ ጥራይ እሞ ንብጻሕ ክፍትን እኽእል እየ። ጥራሕ ንብጻሕ እሞ ገለስ ክገብር እኽእል እየ ኢለ እናሓሰብኩ፣ እንታይ ገይሮም መስለካ? ጊዮርጊስ ስሒቑ። እወ፣ እንታይ ገይሮም? በቃ፣ ኣብታ ክፍለይ ከለኹ፣ ድሕሪ ናይ ገለ መዓልታት ጉዕዞ እታ መርከብ መልሕቓ ተኺላ ደው ትብል። ለካ እቲ ዝበጻሕናዮ ዓዲ ካሊፎርንያ ኣይኮነን። እቶም ዋርድያ ካብታ ክፍሊ ምስ ኣውጽኡኒ፣ ነታ ወደብ ርእያ። ከምዚ ንእሽቶ ከተማ እያ ትመስል። ኣማእኪሎምኒ ናብ ደገ ምስ ወጹ እየ ኣስተውዒለላ። ብዙሓት መራኽብ ኣብኡ ነይረን። እቲ መገዲ ኸኣ ጸቢብ፣ ገሪሙኒ። ናበይ ደኣ ትወስዱኒ እንተበልኩም ኣይመለሱለይን። እታ ዝወረድኩላ ከተማ ፓናማ ሲቲ እያ። ንዓይ ኣብ ክንዲ ምስኦም ሒዞምኒ ናብ ካሊፎርንያ ዝቕጽሉ፣ ኣብ ፓናማ ሲቲ ንፖሊስ ናይታ ዓዲ ነዚ ሰብ እዚ ጽንሑልና ኢሎም ኩሉ ታሪኸይ ነጊሮም፣ ኣብ ምላሽና ክንወስዶ ኢና ኢሎም ናብ ካዜርሞ ናይታ ዓዲ ረኪቦምኒ ዕዝር። እዋእ፣ እንታይ እሞ ክብለካ እየ፣ ብብስጭት ጣዕ ክብል ደልየ። ኣነስ ያኢ ካሊፎርንያ ክበጽሕ እሞ ዕድለይ ክርኢ ሓሲበ ነይረ። ንሳተን ግን ፈሪሐናኒ፣ መትሓዚ የብሉን ግዲ ኢለን ኮይነን ጎሪሐናለይ። ናብዛ ካዜርሞ ኣእትየናኒ። ኣብ ሳልስተን ዕዝር። ገርግስ ብዛንትኡ ዝተንተነ። ሳማሪንዳ ንመጻብቦ ፓናማ ሓሊፋ፣ ኪንኡ ኣሽሓት ኪሎ ሜተራት ሰጊራ፣ ካሊፎርንያ በጺሓ ክሳዕ እትምለስ፣ ገርግስ ኣብ ቤት ማሕቡስ እታ ከተማ፣ ማለት ፓናማ ሲቲ ክጸንሕ ተፈርደ። ኣብቲ ቤት ማእሰርቲ ምስ ኣዕገርገርኩ፣ እቲ ኣብኡ ዝነበረ ፖሊስ እንታይ ኢሉኒ መስለካ? በለ ገርግስ። እወ፣ እንታይ ኢሉካ? ክንደይ ክበሃልከ? ስነ ስርዓት ተዘይጌርካ፣ ካልኣይ ካብዚ ክትሃድም ተፈቲንካ፣ 25 ዓመታት ኣብ ማእሰርቲ ክትዳጎን ኢኻ። ጠባይ ትገብር። ኦኬ? No more like that ኢሉ ይህድደንን። ኣነ ኸኣ ምስቲ ሽዑ ዝነበረኒ ሕርቃንን ብስጭትን እንታይ ኢለ ይመስለካ? It's better to stay in a jail for 25 years than to go back to a colonized Africa ምስ በልኩ፣ ክጽለል፣ ግደፎ ክጽለል። ገርግስ ርእሱ ነቕነቐ እሞ ዝን በለ። ተዘክርኡ መመሊሱ ግዲ ተገሊሁ፣ ብዛዕባቶም ኣብቲ ቤት ማእሰርቲ ዘጋጠምዎ በብዓይነቶም እሱራት ከዕልለኒ ጀመረ። እቶም ዝበዝሑ እሱራት ጸለምቲ እዮም። ንዓይ ንበይነይ ኣብ ሓንቲ ጽሪቲ ኣብ ውሽጣ ሽቓቕ ዘለዋ ካሜራ እዮም የእትዮሙኒ። ብሓለዋ ኢና ንምሳሕ። ቁርሱም ከምኡ ማለት እዩ። እቲ ሸሓን ናይ መግቢ ትሪኦ ዘገርም እዩ። ሓሙሽተ ዕሙቕ ዝበለ ጉድጓድ ኣሎ። ኣብኡ በብዓይነቱ መግቢ ኣሎ። ትበልዕ ትሰቲ። ኣነ በዛ ነብሰይ ኣንታ እዚ ቤት ማእሰርቲ ድዩ ሆቴል ኢለ ተጠራጢረ ኢሉ ንመሰጋገሪ ዕላል ትኸውን ሓጻር ሰሓቕ ኣስዓበ እሞ፣ ሓደ መዓልቲ ጸሓይን ንፋስን ክንረክብ ኣብቲ ደገ ኣውጺኦምና። ሽዑ ኣነ ነዞም ጸለምቲ እሱራት ብማዕዶ እናረኣኹ ፍንትት ኢለ ንበይነይ ኣብ ሓደ ጸግዒ ኮፍ ኢለ እንከለኹ፣ ሓደ ጻዕዳ እሱር ኣብቲ ጥቓይ ጽግዕ ኢሉ ሽጋራ በኾኽ እናበለ ይጻረፈልካ። "Bullshit Americans" እናበለ ነዞም ኣሜሪካውያን እናጸረፈ የንጸርጽር። ገሪሙኒ ስቕ ኢለ ጠሚተዮ። ንየማነ ጸጋም ምልስ ምልስ ክብል ጸኒሑ፣ ኣብ ጥቓይ መጺኡ ግትር ኣይብልን። ቀሪቡ ምስ ረኣየኒ፣ "ካበይ ዝመጻኻ ኢኻ? ኣበይ ዓድኻ?" ኢሉ ይሓተኒ። "ካብ ኣፍሪቃ" ምስ በልኮ፣ "ካብ ኣፍሪቃ ምዃንካ ደኣ ርእየካ እንድየ ኣለኹን። ካበየናይ ሃገር?" መሊሱ ይሓተኒ። ካብ ኤርትራ ከይብሎ፣ ሽዑ ኤርትራ ትበሃል ሃገር ኣይፈልጣን ኢለ ሓሲበ። በርከ ምስ ኢትዮጵያ ተቖሪና እያ ነይራ። ተረዲኡካ ኣሎ? በቃ፣ ሕቶ ምስ ኣብዝሓለይ፣ "ካብ ኪንግ ሃይለ ስላሰ" ኢለዮ። ብኡ እንተፈለጡ ኢለዮ። ካዕካዕ ኢሉ ስሒቑ። ከመይ ኢለ ከም ዝመጻኹ ምስ ነገርኩዎ እሞ ግደፎ ገሪሞ፣ በቃ ከዕልለኒ ደለየ። ገርግስ ንኻልኢት ዝግ በለ። ኣነ እውን ኣይሃወኽክዎን። ኣነ ኸኣ ካበይን ብኸመይን ከም ዝመጸ ግደይ ሓቲተዮ። እንግሊዛዊ ምዃኑ ተበርጢጡ ነጊሩኒ ኢሉ ርእሱ ነቕነቐ ገርግስ። ኣይገርመካን? ቀደም ናይ እንግሊዝ ወተሃደር ኮይኑ ኣብ ኬንያ፣ ግብጺ፣ ህንዲ፣ ኣብ ብዙሕ ቦታታት ከም ዝነበረ ገሊጹለይ ሽጋርኡ በኾኽ እናበለ። እቲ ንዓይ ዝያዳ ዝደንጸወኒ ግን ልክዕ ከምዚ ኸማይ ኮይኑ ምጽንሑ እዩ ኢሉ ብምግራም ፈገግ በለ። ከመይ ማለት? በልክዎ፣ ንዓይ እውን ገሪሙኒ። ከመይ ዶ? ንሱን ካልኣዩን ከምዚ ኣነን ተኽለን ዝሃደምናዮ ብኻልእ መርከብ ሃዲሞምልካ። ሽዑ እቲ ካልኣዩ ካብቲ ወደብ ሃዲሙ ልክዕ ከም ናይ ተኽለ ክሰልጦ እንከሎ፣ እዚ ዝብለካ እንግሊዛዊ ግን ከምዛ ንዓይ ዝገበሩን ተታሒዙ። ልክዕ ከምዚ ናተይ ናብ ኣሜሪካ ተሓቢኡ ክኣቱ ለቀብ ኣቢሎሞ መስኪናይ። ገና ገርግስ ብዛዕባ እቲ እንግሊዛዊ ዕላል ይወደን። ኣብ መወዳእታ ግን ሓጪጩለይ። እንታይ ኢሉኒ መስለካ? ወይለኻ ደኣ ንስኻ ኣፍሪቃዊ እምበር፣ ኣነስ ሕጂ ክወጽእ እየ። ብሪቲሽ ኮንሱል ኣሎ ዝወሓሰኒ ኢሉ ስሒቑለይ ከይዱ። እንታይ እሞ ክብለካ እየ፣ ተባሳጭየ፣ ኣስተማሲለ ድማ ይብል ገርግስ።